هلو هلو أسمرا هلو إريترا سلام قحيتو سلام مترا هلو تكزي هلو رميرا هلو عدي هلو إريترا تحنن اللي خدمات قحالي أيني حقوس النسئلي نتصوق تاخي جرك انت شفونو نقوها خن حبر انتخولو شبد برد صدف دفي بحال الكلو اتحق جن أبقص ولد كلو رقاص حسم مثل خستسابلو قرما ما أسكاب وحلي زيكني دستا ما أسكاب ملحس ممسلي قرما خدعا ولاد كندعلو ولدكي اتقاد لزعدلو صباق خدعا ولد كندعلا ولدكي تاتخرتت زلا عدي ما عدو زلو عدو وطامعات عدي بقدقار زلو تخورميت سلمات عدي وليدو زي الآخر عدي دخي مزي ألفة عدي شراف كبي قدلو سدرا قدلو معد كم منقاق حرقز كبس أفر النبري نسكلام ليتوس زوحات بحري نبع المحفودا نبع المنقودا نقول حليفة زترفا مدربدا استرفا دما تزد حانة انفسو مثل خن نبعتون أبعينتو فقرنا فقوتن كزينو بتاوشتو نزبل حي نقد عايبو اللخو زبل لبو نمثل لومخي بحسامي قلتو نعلت لدادكي بخرتت يحلفو نستخدمات حنان اللي خطقو حالي زي دستات راي نسي زي كونكيو نخط مسل قرماخن بهقخن حيزو زنفتسه ولد خي بيتو خي تملسه بجرق ورقي بقلم بحبري ايتو قنجوي ايتو وزني ايتو قرمي سمون تشلمتي عمد تفرسي ساعات تعلي للكي منفق تلقسي بأمسولوتات أراقص دوميتكي بتواصقوتات حلق لقو بيتكي أفيد قوي قصكي بزتكال قويلا تالب بخي انتاي تبلالا أنا خا نقو حق وزك زي لقعو نقو عك زي قزيو كله يحالو قوينني انتاي كم زبلك تلفت كم يالو بعالوازي مالداتكي هاي سمعك كله انتاي تبلالا كبلكم مودلي حدتات عكيبة نافقوتي تصيرت لساني هذا الزيبة كي تواترني ملي سفرح بقالاتي لنفسي أو تسألمات أو شلان كاللغي كم يابعلكيون علت لدتكي كم إيزاللغو ملسي مساخلو وتبلك النغي كمي لغسولو أموات أركوينكا لدتكا متسنبال فولت عندي انتايكم زمسل بلخم تناتي يقبرلكي أبرهان تبعللو إزيهم تسألي ناس إنت سيخبر مبرب عدبو ناس إنت ريب على بقرب زبالة ولدكي فوسوق أسلخي وقرم مسام بري عبدور كخيتكي شعير رخبنا أبقلت لدتكي صحافي ጋዜጠኛ ስነ ጥበባዊ ትርክ ዓለም ፍስሐ አረብ ሀብቶም ሓጎስ ሰላም ዝኸበርኩም ተኸታተልቲ ወለዶይ ፕሮዳክሽን እንቋዕ ደሓን መጻኹም ናብ ቻነል እምባሎም ማዓንትኻ ገለ ክዛረበሉ ዝደለኹ ዛዕባታት ይሕዘ መጽእ ዘለኹ ተስፋ ይገብር ንዛ ግጥሚ ናይ ይርጋዓለም ፍስሐ ዝተማቒርኩም ክትኮኑ ብልክዕ ንኤርትራን ንናጽነት ኤርትራን ትውክል ግጥሚያ ናጽነት ይኽበር እምበር ኣብ ዓደቦ ናጽነት ዶ ይበዓል ኣብ ጎደቦ ኢላ ትካላ ግን ናይ ኤርትራ ሎማዓንቲ ኣርእስተይ እንታይ ክብላ ደልዮ መስለኩም ኣርእስተይ ስታሊን ንጅዋ ማዕበል ባራ ከማይ ኢልና ያለና ኣርእስትና ምክንያቱ هذا شعبية بتحدوغن كيف زبن انتاي ديو ناول سعيدون حدا معلت خو حطو اني دحان صقم بهال يلن ابيد شعبية غزيخا ما اسمو خاني تفلط نبر حنت معلت خطو واحد مخنياتو اول سعيد لعلب على سبعات افريم يكونن ايدو قريه ما بي كم زلو هالوات يفلطني سبعات افريم نبل زلنا تزحد خابتهم زعبي جنرالات ايرترا ابي الله يفلط نجي ناي شعبية خوم يزبني نمعبل كفلاي كا دكيرومو مالتي حافشاو ግን مبربعي كفال صوم ديلا اول سعيد حدا بروسدي دلو ابوكا بزح حوتيت انديو حدا خابت زعابي غاشا يلو زبولو ستالين ጋዜጠኛ ستالين ናብ ኤርትራ ኸይዱ ናጽነት ንኸብዕል ማለትዩ ናጽነት ሲኸበር እምበረብ ዓደቦ ናጽነት ደይ በዓል ኣብ ጎደቦ ትብል ገጣሚ ይርጋዓለም ፍስሐ ጅኻኒ ستالين ሲ ኤርትራውያን
نبارا تجارو نعسرنا هنكم إرتراويان بحاولا زبي إرترا بحاولا تجارو بسرناي ستالين إرترا معبل كفلاي نسدت أنا نسدت برهان زبهال تجراوي نيرترا مچم انتاي زخاخير نمسلوكم زناي ستالين قدم حجي افتي حزب تግራይ بشعبيان ببلصقنا ناي جونوسايد ኩናት ከካይደሎ ሆለ ግዜሲ መሃል ሚዲያ ዝባሃል ደሳለኝ ዝባሃል ነይሩ ሽዑ ምስ አብ አሕመድ ኮሸምሸም ክብል ከሎ ኢሳያስ ንኤርትራ ከይዱ ንስኻኒ ኣብ ኤርትራ ኮይኑ ላይፍ ገላአቲ ነይሩ ማለት እዩ ስታሊን ካ ኤግዛክት ንሳይ ዝገብር ዘሎ ሻዕቢያ በቃ በህዝቢ ኤርትራ ይግደስ ህዝቢ ኤርትራ እንታይ እዚ ጽምዶ እዚ ሓደ ካብቲ ቀንዲ ክንቃወሞ ደሊና ዘለናውን ህዝቢ ኤርትራ ይተሓተተን ህዝቢ ትግራይ ኣይተሓተተን ንምንታይ ዝብል ሓፈሻው ግን ተጋሩ ኣብ ህይወቶም እቲ ዝዓበየ ናይ ፖለቲካ ስሕተት ይገብሩ ከም ዘለዉ ይዝኣምን ፈትዮም ጸሊዮም ኢትዮጵያውያን እዮም ሕቶኦም ከዓ ኢትዮጵያ ጥራይ ክትምልሰሎም ውዕል ፕሪቶሪያ ምስ ኢትዮጵያ እምበር ምስ ሻዕቢያ ኣይኮኑን ገይሮሞ ስለዚ እቲ ዝገብርዎ ዘለዉ ምስ ሻዕቢያ ርክብ ካብቲ ሃገር ወይ ድማ ካብቲ ማእከላይ መንግስቲ ዝፈቅዶ ወፃእ ስለ ዝኾነ ኣብ መወዳእታ ዋጋ ክፍሎም እዩ ሕወሓት ግን ንስልጣና ክትምልምስ ኮነ ክትጸምድ ከም ትኽእል ኣርያትና ኣላ ማለት እዩ ገለገለ ድለይቲ ፍትሒ ዝተጠለንኩም ኮይኑ ክስምዐኩም ይኽእል ሻዕቢያን ሕወሓትን ግን ከምኡ ይመርገጽ እዮም ኣብዝን እዮም በቃ ስለዚ እንታይ ዝብል ስታሊን ሓውና enjoy your time ንስ ግዜኻዩ ዘመና ዝሓባ ሓምሓምስ እምኒ ትሰብር ዲ ዝበሃል እጃ ወቶም ነው ዘመን ካለው ዘመንካዩ ክሳብ ሻዕቢያን ሕወሓትን ዝበኣሱ እቶም ኤርትራውያን ተም ብፍላይቶም ህግደፍ ተንደርፍ ናይ ትግራይ ተጥዕማተን ሳዕስዑለን ቀልጢፍኩም ዝተማቀረ ብልወን ካልእ ግን ስታሊን ናብኡ ኸይዱ ማለት ነቶም ፍትሓውያን ተጋሩ ይውክል ማለት ኣይኮነም ወይ ንህዝቢ ትግራይ ይውክል ከምቲ ኣወል ስዒድ ንህዝቢ ኤርትራ ዘይውክል ስታሊን ከዓ ንህዝቢ ትግራይ ይውክል ማለት ኣይኮነን ግን ብጥፋት መንእሰይ ኤርትራ ብጥፋት ኣደታት ትግራይ ክልቲኦም ኣይሕተቱን እዮም ስለዚ ንሶም ዝተባሃሎም እዮም ዝገብሩ ዘለዉ ማለት እዩ ስለዚ ንስታሊን ናጽነትና ረኣዮ ኣብኻ ኸይድካ ከይትሕስብ ጃሃምዚ ባህልኹም እኳ ኮይኑ ዘሎ ናይዞም ካድራት ሓሶት እኳ ሓቂ ዘራ ሓደ ካብቲ ጽባቕኹም ይኮይን ዘሎ ግን ወላ ሓንቲ ንብሎ ነገር የብልናን ማለት እዩ ሓፈሻው ግን ሻዕቢያ ሕወሓት ምስ ሻዕቢያ ጽምዶ ገይሩ ማለት ሕወሓትን ሻዕቢያ ኣብ ትግራይ ድላይ ንኽገብር ኣፍቂደሎ ኣሎ ማለት እዩ ስለዚ እቶም ንቑሓት ዝበሃል ተጋሩ ከዓኒ ብሻዕቢያን ብሕወሓትን ክጠፍኡ ምዃኖም ኣብ ከምዚ ዘሎ እንተቐፂሉ ክጠፍኡ እዮም ብምሎም ማለት እዩ እዚ ብርሃነ ይርዮ ነይረ ዝሰብሳነ ሰብሲ ኣብ ፌስቡክ ጽሒፉሲ ዲሞክራሲስ ገደብ ኣለዎ ንበዓል ዝኽእሰረሎ ንበዓል ዝኽርሽነሎ እናበለ ፌስቡክ ጽሒፍ ነይሩ ንሳያ ከዓ ሻዕቢያ ዝደልያ ማለት እዩ ሻዕቢያ ቶም ቀንዲ ንቑሓት ናይ ኤርትራ ጥፊኡ እዩ ንህዝቢ ኤርትራ ሕጂ ከም ሓደ ዞምቢ ወይ ከም ሓደ ንብረት ዝርዮ ዘሎ ተጋሩ ከዓ ቁርብ ንቕሓት ነይረትኩም ወላ ንቕሓት ተዘይነበረኩም ሲ ፖለቲካ ምጽዋር ነይርኩም ዝሓለፈ ምዝንጣላት ኣብ ተጋሩ ኣብ ዘመንና ርኢናዮ ዘይንፈልጥና ስታሊን ንበዓል ወድራያ ንኻልኦትን ዝገብሮም ዝነበረ ርኢናዮ ኢና ብርሃነ ዝበሃል ንበዓል ጌታቸውን ገለን ዝገብሮም ዝነበረ ርኢናዮ ኢና ቁርብ ካብ ኤርትራውያን ፍልይ ዘብለኩም ዝነበረ ተጋርሲ ተሰማምዑ ሞጎት ነይርኩም ሻዕቢያ ከዓ እዚኣ ሕጂ ኣጥፍእ ከብላይ ማለት እዩ ሓፈሻዊ ካልእ ኣዛራብ ዝነበረ ከዓኒ ናይ ማዕበል ዓርክና እያ ዓድግራት ኢልልልልልልኩም ጃስማ ጥራሕ ሪኦኹም ሽዑ በይ ኮይና ጾረና መፅያ ካብ ጾረና ከዓ ኣስመራ ፓላስ መፅያ እዚ ካብ ኤርትራውያን ብዝዕፀድ መቆፃፀሪ ዘይብሉ ገንዘብ ክስርነቕ ደልዩ መንግስቲ ዝኾነ መሲልዎ ዝጸንሐ ጎበዝ ቁሩብ ቀይሕ መስመር ሓሊፍካ ኣለኻ እሞ ካብ ዝመፅእ ቅንያት ምስ ነብስኻ ክነላለየካ ስለ ዝኾና ክሳብ ሽዑ ዝግ ስለዚ ሕጂ ዘለዋኻ ጸርፍታት ትጽርፍ ኣቢልካ ኻርጀን ዘለዋኻ ካብ ኣስመራ ዝወሰድካየን ስእልታት ጥቃዕ ኣቢልካ ኻርጀን ዘለዋኻ ናይ ውሽጢ ዓዲ ቴሌፎናት ድውል ኣቢልካ ጠሪዕኻ ወድእ በልዎ ኣብ ዙርያኡ ለባማት እንተሊኹም ድማ እዚ ንሰርሖ ዘለና ሃገራዊ ጉዳይ እሞ ንኻልኣይ ግዜ ኣውዓ ድገሙሉ እዚ ልኡኽ መንግስትን ዳመሰልካ ብስያሳ ንመንግስትን ናሃረምካ ብሽም ህዝብን ሃገራውነትን ከፊትካዮ ዘለኻ ፋብሪካ ድሕሪ ደጊም ክንደየናይ ካብ ውሽጢ ሃገር ኤክስፖርት ትገብሮ ነዳዲ ኸይትረክብ ክሳብ ሽዑ ግን ኣብ ውሽጥን ደገን ዘለኹም ኤርትራውያን ኣርቲስት ቅድሚ ምዝ ሰብ እዚ ኣብ ቻናሉ ምምጻእኩም
نزملكوتو أكال موكاس أقداسي أنا دما راداري نابخاب بيلي اللخمو قربيتاتشن تبلشتارا كنيلا دك حاتناي بزبل كتكا إيخا بولو لي تطعمو ناي شعبيا سدنة رأيو هجي انتاي زبزولو قربيتاتشن تبل زلق على سيس اني حلقا سند ودحاتناي كتقير إيخا زبلو زلو سي أدخاس تقراويتيا مالتي قليل تقرينيا بزح كومبليس إرتا يكون وي أدخاس تقراويتيا مالتي بعلقن أول سعود ود الشرا مخان قرم حج مسكيريو إساس ود تهمبيني مبزحت يوم مرحت هزباو قنبار كلهم تقاريهم حق زربا بتاريخ زبي إرترا كمان بزيكا تقار زقز إنا إرتراوي يلن إرتراو كاب قدمت حسكا ولد أول دماريام تقراوايو حدا أيكونا إرترا مالي تيساياس بعبي أول سعيد كالوت عبيت مالتي على علولا هاص يوحنس غريم تقاريهم زقزونا مچم كسابجي فتينا صلينا بتاريخ بناي زي بناي دم انت خوين مالتي بزي تولد انت خوين مالتي اجي تايو معبل كفلاي كحد خابتي ولا زغبرو زنبره غيغاتات نتتغراونتو خم بعل اول سعديو خم بعل داويت شلان تقبلوا وي نتي كاب تغاري ولد مخان تقبلوا مسرحسي نتغارب بمصرافي ارتراوان كوين خرئ زدل نيرو حافشاو غن معبل كفلاي حد خابتهم زخسبي 3 چانليو كفيتو خم زبلو ناي شعبيا سدنت كارايو مالتي بقى أنس بزعبة هاجري حساب لني إذا زخد زلوس حطه لني هزبك حبر على منقصاو مجلس أخوات قالوا بحدا يتبر هزبنا خنقر يقولون هاج منقص انت يحسبس مجلس يوصي لا معبل كفلاي جن إرتراوي أبجده هاجرو حطه يقولون رؤيته يقولون رؤيته حطه انت هالي وخاني كم زاز بلازم نبري أول سعيد كابي حرج سنة بباويان مس معبل كفلاي كسر حين تخونكم مزمولكوتو أكل تزارارو خبل كله وتزمولكوتو أكل كم زي يفقدلهم سلازا أمني انت صريحهم كأنا بسجنهم مخانهم يأمني رايو بمولي جخاب إرتراز زرقا حزنة بري كوميدي تادي فيلم تاتريه جدو كبلي مالتي معبل كفلاي اجي معبل كفلاي انتي أتواصقوا مسلكم كم كمعدة كم معبل كفلاي وتما بوردلو عور دقفتك هقدف وي دقفت هقدف وأمرو سلازا يبولهم نا أول سعود كامنو ويم نسخ حانتي تاكت قبراي خزق بيكا مساب إرترا زلو منقست تزاريبه نزوص أمدوزي كتصنبورا أردي أمني بوليتيكا أيوه يكونكم بوليتيكا يردنن سأني حيز ردني سلازم منقستي تزاريبه نابتوص أمدو تتصنبير اللو خيلكا نتوم كلهم منو زوعلو وي كلهم منو زحادر سنة باباوين حسكا نسمون كسونو خايم اجي أول سعيد سنة باباو سرحات رأي يكونكم من مزغيت سرح زبل زلو اتوما وخيدهم بعل ودو تقول اليوم بعل زر سناي بعل كالوت أب جزاها خيدهم ظلم منو زحادرو نسمونا وقيت خيدو يزبلهم زلنا معبل كفلاي مالتي زي زريكا معبل كفلاي كم حادي إرتراو حطو بزعبها هاجرو سلامتاي تصوم نقبر لنا كدم حجنا إثيوبيا خنبل من آسيات فينا حج خانو حوحات نغندحن من آسيات نتفع لنا نزبل حطو إرتراو حطو حادي إرتراو خوينو حطو زغل حطو قديفو نحادة مالق قتالي إخا زنبيل حوحات لماني عقامي مرحتخا قتلنا يوم قبل علاقة خمزية زقبر زبلوز نبر ستالين بأير تقبلوه بمكينة بمرشيدس مكينة تقبلوه مالتي اجرايوه إرتراوي بزعبها قر حتى رؤيتهم كله يقبون إرتراوي بزعبها هزب حتى رؤيتهم كقبايون استوهابو زبلع تغوينو خم حادة انسسا كوميهم زحزبوون تهزبي هزبي إرترا تمالو كورينا ينا عدتا تسمرا نأب أحمد انتاي لندرفال نيران ودو تقولنا أب أحمد انتاي لدرفال نيرو حجغان دبرس يندرفو لغو بهاليوم حجغان جيتاچو صرفو بهاليوم سنت بان إرترا أماني البره انتاي يقبل تمالن قرچاچ مسز بتغراي حادئنا صل اير لينان كاب صل خازدل حوقاس فقر خازدل غوربت كاي حيش يلو سلا زدرف قرچاچ أماني البره انتاي يبل نيرو اجغن تفؤل حسماني البره ماتي نبعل أول سعيد سلازا أمنه أبزو علو وزي حادرو تقلامات انبرزوص أمدوزي بسلاماو مقدي بعال قرچاچ إفريما ماريم جميرهم بعال إيدن كسته بعال نيساو يوم قديمهم جميرهم سلاز انت يقبل زدلي أول سعيد حادث أوعد غيرلو نتس أوعد تقبل خازا فيديو زي أخص معكم بفلاي دما زما محبراو مراخبيتات تنطفو نيرتراو هاجراو نتزوكل سألتات فيديوتاتن صحفاتنا مزرقح أي تحمو
ديت تتكم تبهل حبريت هايلان انت واحدا معلتي ايرترا زبل صحف مهب ني اي قلبي زغونا غال زيغا بزعبا ايرترا خفلت ابز دليلو زي سنبد زي فرح زي تصلق حبريتا نخلو تسريح لي حج دما نحنا بوغنا نو ازي عدي ازي حزبي ازي منغستي ازي دما بحرين نبلنا كل صبو زبل محبراو مراخبيتات نملايو شير نكبر لايك نكبر بحبار نسرح دك حاوبوي بزغونه نኤርትራ ሃገራውነት ዝውክል ስእልታት ኣብ ፌስቡክ ዘርጉሕ ዩቲዩብ ዘርግሕ እንዲ ላወል ጽዒድ ኣነ ኸዓ ነቲ ጻውዒ ተጠቂመ ኤርትራዊ ናይ ብሓቅ እዚኣ ትውክሎ ኣብ ስደት ተደርቢ ይነብር ኣሎ ህንጻታት ዓንዩ ማይ የብሉ ልች የብሉ ብጥሜት ብጥፋ እቲ ዝኸፍአ ህይወት እዚኣ ንኤርትራዊ ትውክል ንኤርትራዊ ሃገራውነት እዘን ዘርእየኩም ዘለዋ ስእልታት እየን ዝውክላ ስለዚ ጻውዒት ኣወል ጽዒድ ኣነ እውን ተቐቢለ እዚ የጋብዘኩም ማለት እዩ ብምቕጻል ማዕበል ወድሓትነይ ማዕረይ እንቋዕ ብድሓን መጻኻ ናብ ወላዲት ክልልካ ወይ ናፍቲ ትግራውነትካ እንቋዕ ብሰላም መጻኻ ማዕበል ያኽ ንዓና ትግራዋይ ዘይ ምዃንካ ንኽትእምን ትግራዋይ ወይ ትውልድ ናይ ትግራይ ዘይብልካ ኮይንካ ንኽትርከብ ንኽንደይ ሙሩኻት ተጋደልቲ ኣብ ትግራይ ዝተማረኹ ኤርትራውያን ናይ ሰራዊት ኤርትራውያን ኣይኮኑን ራእይዎም ደገልት ብነርካ ንትግራዋይ ርእሱ በልዎ ዶ ጎረቤታችን ደገለት ብነርካ ሕጂ ግን ዓወል ጽዒድ ተስፋ ይገብር ተኾነ ማዕበል ክፍላይ ቤላ ቅጣብ ኣለካ ሰለስተ ቻነል ኣውፂኻ ኣለኻ ገንዘብካ ጥራይ ገሓጥ ኣወል ጽዒድ ፍቅሪ ሃገርን ፍቅሪ ህዝብን ስለ ዘለዎ ይኮነን ከምዚ ዝገብር ዘሎ ረብሓ እዩ ስለዚ ረብሓኻ ተጎንቢሕኻ ተደቢርካ ከም ኩሉ ግዜ ኸዲንካ ብላ እዚኣ ክብለካ ዝደሊ ካልእ ሰልጠነውን ንሰልጠነውን ንስማዓየሞ ሰልጠነውን ቂምታ ኣለኒ ንስማዓዮ ትግራይ ህዝቢ ትግራይ ነንባዕሉ ክባላዕ ህዝቢ ትግራይ ኩናት ናብ ኩናት ከኣቱ ናብ ሕድሕድ ውግእ ከኣቱ ዝገብሮ ዘሎ ሰልጠነ ዝበሃል ሰብኣይ ሓዙልና ታሪከር ሓዝዋ ጽባሕ ንጎ ተድልየና እያ ሓዙሉስ ብሕጊ ክትጥየቅ ክገብሮ ኢና ህዝቢ ክብትኑ ዝፅዕሩ ዘለዎ ሓይልታት ህዝቢ ትግራይ ከጥፍኡ ዝደሊ ዘለዎ ሓይልታት ኣነ ኣብዚኣ ንሰልጠነ እውን ነቕፈ ሰልጠነ ስለምንታይ ዘይትመቕለና ጻድቃን ሂብካ ብሉካ ኣለዉ ገንዘብ ስለዚ ንዓና እውን ይግብአናይ ስለምንታይ በይንካ ትበልዖ መቐለና ኤርትራዊ ካ ኣይኮንካን ኤርትራዊ ኣይኮንካን አንተ ታይ ማዕቲ ናብዮም ክኸስድዎ እንታወደይ ቶም ኤርትራውያን ትግራዋይ ይብልዎ ቶም ትግራዋይ ከዓ ብዝበልና እዚ ከዓ መስክናይ ሓድሽ ፕሮፓጋንዳ ናይ ሕወሓት ወይ ካድር ናይ ሕወሓት ዝብል እሞ እንታይ ዓይነት ድንቁርና እዩ ዘለዎም ኣይርድአካን እዩ ሰልጠነስ ኣብ ትግራይስ ኩናት ሕድሕድ ንኸጋጥምስ ይፅዕር ኣሎ ብለና አንታ ዋላት ጆኖሳይድ ረሲዕ እሞ ምስ ሻዕብያ ክትፋቐር ክትብልስ ኣብ ግዜ ፀገምካ ኣብ ግዜ ኸርተትካ ኣደታት ህፃውንቲ ትንፋስ ተኺሉ ዝቐፀለ ተዳናገፀ ዝኣኽሎ ገንዘብ ብሞራል ብኩሉ ንክንደይ ህፃውንትን ገለን ዝሓገዘ ብዓብይኻ ኣብኡ ወሪዱ ምስክርነቱ ዘርአየ ሰብስ ግድን ዲኹም ፈታዊ ህዝቢ ትግራይ ንኩሉ ምስ ሻዕብያ ክትፋቐሩስ ግድን ዲኹም ንኩሉ ፈታዊ ህዝቢ ትግራይ ፀላእ ክትቅይርዎ ዘለኩም ንትፈታዊኹም ዘለዎ ኦፍኮርስ ሻዕብያ የፈቅድን እዩ ሻዕብያ ከዓ ዝበልኩም እንዲሆን ገብረልኩም ከከደብቲ ግን ግድን ኣይኮንኩምን ንበዓል ሰልጠነ ክተፀልሙ ምስ ሻዕብያ ንክትፋቐሩ ግድን ኣይኮንካን ንዝፈትሕኻያ ሰበይቲ ክትፀርፋ ዘለካ ካልእ ሰበይቲ ስለ ዝሓዝካ ስለዚ ግድን ኣይኮንኩምን ንዓና ንደለይቲ ፍትሒ ነቶም ኣብ ግዜ ሽግርኩም ጆኖሳይድ ተፈፂምና በጃኹም ጆኖሳይድ እናበልኩም ፀፍሑ ከምዚ ኢልኩም ተዛረቡ ዶ ከምዚ ኢልኩም ድረፉልና ትብሉና ዝነበርኩም ገንዘብ እንገለን ንሕግዘብ ግድን ኣይኮንኩም ክተኽፉኡና ህዝቢ ትግራይ ግን ኣብ ልቡ ኢና ዘለና ንሕና ትግራይ እስኻ ንወላ ሓንትን ትግራይ ትፈልጠናኻ ስኢሉ ዘረብኡን ገለን ብዝኾነ ሰልጠነ ቀፅሎ ላይክ ዩ ቀፅሎ ክትቅፅሎ ጥራይ ዘለካ ግን ካብተን ገንዘብ ናይ ጻድቃን ገለ ቅድሚ ሕጂ እኳ በዓል ደብረፅዮን እዮም ይህቡኻ ነይሮም ሕጂ ግን ጻድቃን ንህበካ ኣሎ እዩ ዝበሃል ካብ እንተ በቐልካና እውን ኣዝዩ ደስ ዝበለና ብዝኾነ ክቡራት ኣሕዋት ናይዚኦም መወዳድርቲ የብሉን ግን በቲ ግን ማዕበል ወዳሓትነና ኮይኑ ፀኒሑ ተስፋ ይገብር ከዓ ፅቡቅ ጌሩ ኣወል ስዒድ ስታይ ክገብሮ ማለት እዩ ብዝኾነ ግን ከምኡ ሻዕብያ በቃ
ኣብ ጉዳይ ኤርትራ ሕቶን ርእይቶን ተሃሊካ ኩሉ እንትና ከይዘስእነካ ኢልናኩም ኢና ከዓ ነጊርናኩም ኢና ሻዕብያሲ ሻዕብያ እዩ ኣይትእመንዎ ኢልናኩም ኢና ብዝኾነ ምዛ ግጥሞ ገድፈኩም ቴንኪዩ ሃገረይ ኣታልሎም እንዳበሉ ዓዲ መዓር ፀባ ዓዲ ጀጋኑ ሕማቕ ዘይርከባ ዓዲ ልቃውንቲ ዓዲ ሕግን ፍትሕን መኽበሪት ህዝባ ዓዲ ጭውነትን ሰላምን ሃገረይ ኣነ ግና ሓቂ ክነግረኪ ኣይኮንኩን ከምኣቶም ንስልጣን ክብሉ እንዲዮም ዝሸጡ ሰበይቶም ንስኻ ሃገረይ ሃገር ውሕዳት ሃገር ሰጣውንቲ ሃገር ርጉማት ዓደይወ ኣሳሪትን ህዝባ በላዒት ውሉዳ ፈንጂ ዝተዘርኦ መሬታ ንቓፅ ምድረ በዳ ዓደይ ዓዲ ስደት ዓዲ ስእነት ዓደይ ዓዲ ተጋዳላይ ዓዲ ዘይ ምሁራት ዓደይ ዓዲ ዘይ ሰብርዒ ዓዲ ሰብረት ዓደይ ዓዲ ስልምቲ ባርነት ጽያኒት ሓርነት ዓዲ ጽቡቕ ዘይርከባ እንተርፍ ሞት ጥፍኣት ዓደይ ዓዲ ዒራ ዒሮ ጋሕተላይ ናኹራ ዓዲ እስር ቤት ዩኒቨርሲቲ ዘይብላ ዓደይ ዓዲ ኢሳያስ ዓዲ ፊሊጶስ ዓዲ ወዲ ኻሳ ደም ዘይጋታታት መፁ ዘይጸግብ ከርሳ ዓደይ ዓዲ ዓማፅ ህዝቢ ዓዲ ሕሜታ ሓሶት ክብርታቶም ሕድሕድ ዝባልዑ ምስ ኣሕዋቶም ዓዲ ሰብ መጠምጠምያ ረሳዕቲ ዳዊቶም ዓዲ ተበለጥቲ ዝሸጡ ውሉዶም ዓደይ ዓዲ ንዓይ ጣዕመኒ ዓዲ ሓሰውቲ ዓዲ ኩሉ ክፍኣት ዘይትምዕብል ድሕርቲ ዓዲ ሽማግለ ጎበዝ ዘይርከባ ዋና ክትሕንቅቕ ትሕቅቕ ንሰባ ዓደይ እንድያ ህፃን ተዘኽትሚ ኣቦ ወሲድኪ ወርዞ ተምክኒ ንዓይ እንዳበልኪ ዓደ ተማድዊ ደቃ እንዳመንጠልኪ ጎበዝ ተሰድዲ ብባርነት ቁሪንኪ ዓደይ ንስኽ እንዲኺ ኣብ ከርስኽ ጸልመተ ረኣው ወለዶታት ሽማግለ ዝፈንፈነኪ ትረፍዶ ጉባዝ ናትክስ ንበይኒ ኣንቲ ፈጣሪ ዘይቀደሳ ቀታሊኣ ሳዕሲዓ ተኣስር ዋሕሳ ኣይንስኽ እንዲኺ ዓደይ እቲ ኩሉ ሕማቕ ኣባኺ ዝርከብ ኩሉ ሰናይ ካባኺ እድብ ክሳብ መዓዝ ከምዚኢልክ ክትነብሪ ሎሚ ሲኣክል እባ ገለበሊ ልዕሊ ርብዕ ዘመን ኣብ ጥፋኣትና ክትነብሪ ስለምንታይ ዓደይ ኣይንዓ ክትዕምኪ ደምና ተመጊብኪ ኣይ ብጥፋኣትና መሊስ ክሰዊድኪ ከምዚኢልክ ግና ኣይክትነብርን ዘለዓለም ብሉፃት ወለዶ መሓላ ዘይንጠልም ባርነት ደርቢና ክንመልሰልክ ሰላም ኣብ ምልዛበልና ክንገብረክ ከም ቀደም ዓደይ እንተኾነ ግን ኣይንሕስወክን ኣይንብለክን ኣላ ብሰላም هوا ستبخل رقم حلامان ستمنتلي سنفنا تبخلي عطاز سنفه وقصاصة حاية ما تنسحلف ولا داي